ርሑስ ዒድ ኣልፈጥር እናበልና ንሎሚ ብምኽንያት እዚ ክቡር በዓል ምስ ሓደ ኣብ ማሰን ተረካቢ ዘረባን ናይ ዝነጥፍ ውልዶ ስነ ጥበበኛ ዘተኮረ ትሕዝቶ ኢና ከነቕርበልኩም። ንሎሚ ቀዳማይ ክፋሉ ሒዝናልኩም ቀሪብና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ኣቦይ ምሳይ ውዒሉ፣ ሓወይ ምሳይ ውዒሉ፣ ኣደይ ምሳይ ውዒላ፣ ሓፍተይ ምሳይ ውዒላ፣ ፍቕሪ ገዛ ሓዲራ። ኣሃይ። ኣቦይ ምሳይ ውዒሉ፣ ሓወይ ምሳይ ውዒሉ፣ ኣደይ ምሳይ ውዒላ፣ ሓፍተይ ምሳይ ውዒላ፣ ፍቕሪ ገዛ ሓዲራ። ኣሃይ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ብወገንና ሰላም ቀኒና ኣለና። ከማና ኸኣ ንስኻትኩም ብወገንኩም ሰላም ክትህልዉ ሰብ ምሉእ ተስፋ ኢና። ሓደ ኣብ ተረካቢ ዘረባ ክእለት ዘለዎ፣ ከምኡ እውን ኣብ ምድጋም ማሰን ደጉዓን፣ ብፍላይ ናይ ኣቦታት ክደግም ዝኽእል ዝበልናዮ ጋሻ ኢና ሒዝና ቀሪብና። ጋሻና ባዕሉ ስሙ፣ ኣበይ ተወሊዱ፣ ኣበይ ዓብዩ፣ ኣበይ ከባቢ ዝነብር ነይሩ፣ ምስ ገጠራዊ ህይወት እውን እንታይ ኣለዎ፣ ባዕሉ ኩሉ ክዕለና እዩ። ቅድሚኡ ግን ንህዝቢ ዘለካ ኣኽብሮት ንምግላጽ ኣብዚ መጺኻ እቲ ዘለካ ተመክሮ ብዓቕምኻ ከተካፍል ፍቓደኛ ብምዃንካ ብስመይን ብስም ተኸታተልትን ፈለማ ከመስግነካ ደሊ። እሞ ብቐጥታ ናብቲ ዕላልና ክንኣቱ ብድሕረ ባይታኻ ክንጅምር ኢና። ስምካ ጠቒስካ። የቐንየለይ። ኣባኻ እዩ። ኤፍሬም ግደ። ብመጀመርያ ነዚ ዕድል እዚ ዝሃብካ እስኻ ከም ኤፍሬም ግደ ነዚ ዕድል እዚ ዝሃብ ዝፈጠርካለይ ብልቢ እየ ዘመስግን። ቀጺለ ክብሎ ዝደሊ እንተ ሃልዩ ኮይኑ፣ ንምሉእ ህዝቢ ኤርትራ ነዚ 2022 ዓመተ ምህረት ዘብጽሓና ንምሉእ ደርማስ ዝኾነ ሰራዊት ምክልኻል ሓይልታት ኤርትራ፣ ከምኡ እውን ንኹሉ ስድራ ቤታትን ነዚ እዋን እዚ በጺሕናዮ ዘለና ዕለትን ዘብጽሓና ፈጣሪ ብልቢ የመስግን። ብምቕጻል ከኣ ናብቲ ዘምጻእካለይ ሕቶ ክኣቱ፣ ኣነ ሽመይ ገብረመድህን እስቲፋኖስ ወልደስላሴ ይበሃል። ተወሊደ ዝዓበኹሉ ዓዲ ደቁጽንዓ ንኡስ ዞባ ድባርባ እዩ። ኣብ ደቁጽንዓ ንኡስ ዞባ ድባርባ ካብ ዕድመ ንእስነተይ ጀሚረ ካብ ቀዳማይ ክፍሊ ናብ ትምህርቲ ዝጀመርኩሉ እዋን ስጋብ ዕድመ ንእስነተይ ዘለኹ ዓመት ማለት እዩ፣ ክሳብ ወዲ 30 ዓመት ኣቢሉ ይኸውን ኣብ ደቁጽንዓ ኣብ ማሕረስን ኣብ መጓሰን እነብር ነይረ ማለት እዩ። እንዳተማሃርኩ ትምህርተይ ከየቋረጽኩ እንዳጓሰኹ እንዳሓረስኩ ዝነብር ዝነበርኩ፣ ብድሕሪኡ ዕድመ መርዓ ምስ ኣኸለ ተመርዕየ ድማ ናብ ከተማ ኣስመራ ሓዳርየ ወጺአ ኣብ ከተማ ኣስመራ እነብር ኣለኹ። ኣብ ኣስመራ ኢኻ ትነብር ማለት? ኣብ ኣስመራ እየ ዝነብር። ገጠራዊ ህይወት ካብ ትገድፎ ክንደይ ጌርካ ማለት እዩ? ሓዳር ምስ ወጻኻ ሽዓ? እወ፣ ከባቢ 16 ዓመት ገይረ። ክሳብ ወዲ 30 ዓመት ግን ኣብ ዓዲ ኔርካ? እወ፣ ሕጂ ወዲ 46 ኣለኹ። ኩነታት ማሕረስን ኩሉ እቲ ሕርሻዊ ንጥፈታት ከመይ ነይሩ ኣብ ዓዲ? ብጣዕሚ ጽቡቕ። ኣብ ዓዲ እንዳሓረስካ ኢኻ ትነብር። ሓረስታይ ኩሉ ግዜ ንኣምላኽ ኣሚኑ እዩ ዝነብር። ማይ ክመጽእ ጥራይ ዝኣምን ሓረስታይ እምበር ማይ ኣይመጽእን ኢሉ ኣይሓስብን እዩ። ስለዚ ኸኣ ክድንድል፣ ክድኩዕ፣ ክዛሊ፣ ከምኡ እውን ክእይም እዩ ዝነብር መዋእሉ። ዕረፍቲ የብሉን ሓረስታይ። እዚ ሓረስታይ እዚ ኸኣ ነዚ ኩሉ እዚ እናጸዓረ ዝነብሮ ኸኣ ኣብ መወዳእታ ናይ ምህርቲ ዓወት እዚ ኸኣ ዝረኽበሉ ኸኣ ቀውዒ ተባሂሉ ዝጽዋዕ እዋን መኼዳን ዓጺድን ኣሎ። ኣብዚ እዋን እዚ ልክዕ ምህርትኻ ትሓፍሰሉ እዋን ሕዳር ታሕሳስ ናይ ዓጺድን ናይ መኼዳን እዋን እዩ። ምህርትኻ ሓፊስካ ናብ ወርሒ ጥሪ ኣብ ዝኾነ ናብ መርዓታት ስዋ እናሰተኻ ዝተባህለ ናይ ኣቦታት እናሰማዕካ ኸኣ ነዚ ህይወት እዚ ተስተማቕር ትነብር ማለት እዩ። እስከ ኣብ ዓዲ ከለኻ እቲ ማሕበራዊ ህይወት ናይቲ ዓድኹምን ከባቢኡን ኣሎ እንዶ? ኣብ እዋን መርዓ፣ ኣብ እዋን ሓዘን፣ ኣብ ጥምቀት፣ ኣብ ውራያት፣ ኣብ ዝተፈላለየ ኣጋጣሚታት፣ ኣብ ቀብሪ እውን ኣሎ። እስከ እንታይ ይመስል እቲ ልምዲ? እቲ ባህሊ፣ ከምቲ ባህሊ እቲ ኣሎ ኢልካ ክትሓስብ ወይ ክትዛረብ ኣይትኽእልን ኢኻ። ባህሊ ሕብረተሰብና ኣዝዩ ጥዑም እዩ። ኣዝዩ ኸኣ ተረካቢ ኣይኮነን። ክድገም እውን ኣይክእልን ዘሎ። ዘለናዮ እዋን ኣብ ምድጋሙ ዳርጋ ጠፊኡ ክትብል ትኽእል ኢኻ። ምኽንያቱ ኣብ ጥምቀት ከታር ተባሂሉ ዝጽዋዕ ኣሎ ሕጂ። ከታር ማለት ሰብ ቅድሚ እቲ ዕድመ ማለት እዩ። ብሓጺሩ ነቲ ማሕበር ነቲ ስዋ ትሰትዮ ትኸይድ ዘለኻ እዚ ከታር ጸዊዖም ኢልካ ኢኻ ትዛረብ። ከታር ጸዊዖም ማለት ስዋ ስተዩ ኢሎምና ማለት እዩ ብኻልእ ቋንቋ። ሕጂ ማሕበር ተይልና ሕጂ ንኣብነት ማሕበር ደቂ ማሕበር ኣለዉ። ኣለዝጌር ኣሎ፣ ኣደይ ማርያም ኣሎ፣ ሚካኤል ኣሎ፣ ኩሉ እዚ ደቂ ማሕበር ኣለዎ። ግን ቅድሚ እቶም ደቂ ማሕበር ምእታዎም ናይ ዓዲ ዝበሃል ጻውዒት ኣሎ። እቲ ናይ ዓዲ ጻውዒት እንታይ ተባሂሉ ይጽዋዕ? ከታር ተባሂሉ ይጽዋዕ። ከታር ጸዊዑ ኢልካ ከድካ ስዋኻ ትሰቲ፣ ኣብኡ ተዕልል፣ ኣብኡ ዝበሃል ነገራት ከኣ ካብ ዓበይትን ለባማትን ብዙሕ ሓሳባት ትወስድ ኢኻ። ከምኡ ኢና ኣብ ጥምቀት ተመጺና እውን ከምኡ ዕብይ ዘለ ክብሪ ዘለዎ ባህሊ ኣሎ። እንደገና እውን ከምኡ ኣብ ዝክር ይኹን ኣብ ቀብሪ ይኹን፣ ቀብሪ ሕጂ ከም ዝብለካ ዘለኹ እቲ ኣገባብ ስነ ስርዓት ናይ ቀብሪ ተላዒልና፣ ቀብሪ ኣውያት ትለኣኽ፣ ኣብ ፈቐዶ ዓዲ ክኸይድ ክተርድእ ትኸይድ። ሎሚ ግዜ ማዕቢሉ ብሞባይል ናይ ወዲ ሰምዓሰን ናይ ወዲ ዓዲ ፈለስቲ ናይ ወዲ ገለ ህልወካ ድውል ኣቢልካ ኢኻ ትነግር። ኣብቲ ንሕና ዝነበርናዮ እዋን ግን ኣብ ፈቐዶ ዓዲ ኢኻ ትኸይድ። ፈቐዶ ዓዲ ትኸይድ እሞ ነታ ከተርድኣ ከድካ ዘለኻ ገዛ ኣብ ጎረቤታ ይሕበረካ፣ ኣብኡ ቅድም ትነግር። እሳ ናብቲ ገዛ ከይዳ ኣይከደትን፣ ንስኻ ናብቲ ህድሞ ደይብካ ኣውያትካ ትድርጉሖ ማለት እዩ። ሽዑ ኡይ ምስ በልካ እቲ በዓል ገዛ ተረዲኡ ኣሎ ማለት እዩ። ብድሕሪ እዚ ቀባሮ ካብ ዓዶም ተኣኪቦም መመስቀሎም ሒዞም መፁ፣ ክብርን ኣገባብን ዘለዎ ማለት እዩ። ብለይቲ ኢኹም ትኸዱ ክትነግሩ ከለኹም? ናብ ቀብሪ ዶ? እወ። ኖ፣ እቲ ከተርድእዎ ከለኹም ነቲ እወ፣ መርድእ ተባሂሉ ዝኸይድ ብለይቲ ወይ ከዓ ወጋሕታ እዩ ዝኸይድ። ከከም ኣማውትኡ ናይ ሰብ ማለት እዩ። ብእግሪ ድዩ ዝኸየድ? ብኣጋር ኢኻ ትኸይድ። ዋላ ብፍላይ ሕጂ እቲ ከባቢ ናትኩም ሲ ብፍላይ ጎቦታት እውን ኣለዎ። ኣብ ጎቦታት ኣለዎ። ኣጻድፍ ናብተን በዓል እምብላላሕ ዓድታት ሲ ኣብ ኣጻድፍ እየን ገባን። በዓል እምብላላሕ ኣሎ፣ በዓል እምባዲበል ኣሎ፣ ኩሉ ኣሎ እንድዩ። ንዓል ሕረትዑና ትኸይድ። ናብኡ ትከይድ ተኾንካ ሕጂ ብለይቲ ኢኻ ትኸይድ ላምባዲና ወሊዕኻ። ከይድካ ኣብቲ ዓዲ ኣቲኻ ሓዲርካ ልክዕ ወጋሕታ ኢኻ ትርድእ። ካብ ደቂ ጽኑዓ ሕጂ ብዝያዳ ናበይ ናበይ እየን እተን ጎረባብትኹም ትኸድወን? ጉሕጫ ኣሎ ብምሉኡ። ንሰፋ ኣሎ ብምሉኡ። ጽልማ ኣሎ ብጎልጎሉ። ኣብዚአን ኢና ንሕና ነርድእ። ካብዚአን ኢና ንሓልፍ ኢና። ሕጂ እቲ ቀባራይ ከዓ ብኸምኡ መጽእ ማለት ቀባራይ እዩ። ከዓ ብኡ መንገዲ ተረዲኡ ከዓ መስቀሉ ተሰኪሙ መጽእ። ኣብ ምኹዓት ጉድጓድ ከመይ እዩ? ንኣብነት ሕጂ ብከተማ ብገንዘብ እዩ ዳርጋ ኩዓት፣ መቓብር ሓዝሓዝ በሎ፣ መቓብር ጥልያን ወይ ከዓ መቓብር ጸጸራት ንበሎ፣ ኩሉ ነገር ዝኩዓት እንድሕር ርኢናዮ፣ ብፍላይ ኣብ ውሽጢ ከተማስ ኔርካሉ ኣለኻ እዛ 16 ዓመት። እዋ። ብገንዘብ እዩ ዝኩዓት፣ ሰራሕተኛታት ኣለዉ። እዋ። ዓድታት ግን ዳርጋ ኣብ ገሊኡ ማለት እዩ፣ ብፍላይ ኣብዚ ከባቢ ኣነ ከም ዝረኣኹ፣ እዋ። መን ዕወት ዝዓይነት እዩ እሞ፣ እስከ ኣብ ዓድኹም ከመይ፣ ከባቢኹምን ዓድኹምን ከመይ ብራቮ። ይመስል? እሱ እዩ እቲ ባህሊ። እቲ ቅዱስ ባህሊ፣ ሰብ ክመውት ከሎ ቀዳማይ ንጉድጓድ ምኹዓት ብዓወት እዩ ዝኸየድ። ኣነ ዕወት ኢልካ ኢኻ ትኸይድ። ሓደ ሰብ ኣነ ዕወት ምሰለ ኣፍራዛን ባዴላን ካብ ገዝኡ ምፅኡ ከይዶም ተዋሓዱ ሓሙሽተ እዮም ዝኾኑ፣ እንተዋሓዱ። እንተተረኺቦም ከዓ ሰብ 10 ተበፂሖም እቶም ዝኹዕቱ ኢለ ኣይፅላእን እዩ። ምክንያቱ መቓብርሲ ናይ ዕድል ጉዳይ እዩ። እዋ። ቦኽባኽ ክኸውን ትኽእል፣ ከውሒ ክኸውን ይኽእል። እዋ። ግን ክሳብ ሓሙሽተ ሽዱሽተ ዝኾኑ እንተኮይኖም ኣኺልካ ኣለኻ። ስለዚ ኩሉ ሓደ ማለት እዚ ኩሉ ኤርትራናስ ዳርጋ ከምኡ እዩ ማለት እዩ፣ ገጠራት። ከምኡ እዩ እቲ ባህሊ። ሓደ ዓይነት ባህሊ እዩ ከምኡ እዩ ዘሎ። እቲ ባህልና። እስኪ ኣብ ውራያት ንኺድ። ጸበል ኣሎ፣ በዓል ወይ ከዓ ዝክር እውን ዝበሃል ኣሎ። ኣብ ከምኡታት ሕጂ ኣሎ፣ እቲ ዓዲ እክብ ኢሉ እዩ። ዓበይቲ ዓዲ እከቡ፣ ኣዴታት እከባ፣ ወጃዕ ኢልካ ዕላል እውን ኣሎ ማለት እዩ፣ እግሪ መገድኻ። እስከ ብዛዕባኡ ኸ ገለ በለና። እወ፣ እሱ ሕጂ እንታይ መስለካ፣ ጸበል ዝበሃል ኣሎ፣ ዝኽሪ ማለት እዩ። ዝኽሪ ሕጂ መጀመርያ ንካህናትን ዓበይትን እዮም ዝኣትውዎ። ካህናትን ዓበይትን በሊዖም ሰትዮም ምስ ወፁ፣ ብድሕሪኡ ኢኻ ዓዲ ትፅውዕ። ትጋባብ ማለት እዩ። ሕጂ እተን ኣንስቲ ኩሉ ግዜ ኣብ ባህልና ኣብ ኣስመራ እንተ ሽኮር ሒዘን ዝኸዳ ኮይነን፣ ኣብ ሃገረሰብ ከዓ ሓርጭ ሓቒፈን እየን ዝኸዳ። ሓርጭ። ሓርጭ። ሓርጭ እዩ ዝውሰድ። ክንደይ ይኸውን? ሓርጭ በታ ናይ ኪሎ። በታ ናይ ኪሎ ወይ ከዓ መለሊኺ ገለ ማለት እዩ። ተፈተዋ ከዓ ምስተ ትበሃል ኣላ መዐቀኒ። በታ ምስተ ግብር ኣቢለን ከዓ ይወስድኦ ኣብ ሸሓኒ ግብር ኣቢለን። ቀደም ሸሓኒ ይፍለጥኒ እዩ። ናይ ቀደም ንብረት ኩሉ ንዋት ካብ ገረብ እዩ። ካብ ገረብ ወይ ካብ ካይላ እዩ። ኣብ ሒላብ እዩ ዝኸይድ ነይሩ ቀደም። ሕጂ በዛ ምስተ፣ እታ ምስተ ንባዕላ ገረብ እያ። ኣብ ገረብ እያ ተፀሪባ ትወፅእ። ኣብታ ምስተ ሕጂ ክልተን ፈረቓን ገለ እያ ትሕዝ ትኸውን። ብኣ ገረን ግብር ኣቢለን ተፈተዋ እዩ እዚ። ከምኡ እንተኮይኑ ግን እዛ ኣለካ ኣለኹ መዐቀኒ ግብር ኣቢለን ኣብታ ሽሽን ሕብእ ኣቢለን ከይደን ኣብታ እንዳ ጸበል በጽሓ ማለት እዩ። ንሰብኣይ ኣድላይ ኣይኮነን ከምኡ። ሰብኣይ ስቕ ኢሉ እዩ ዝኸይድ። ሰብኣይ ስቕ ኢሉ እዩ ዝኸይድ። ኣብኡ እንታይ ወጃዕ ትብል ሽዑ? እንታይ ዕላላት ኣሎ እስከ? ኣብኡ ሕጂ መብዛሕትኡ ናይ ምጽንጻን ዝተገብረ ዕላላት ትደግም፣ ናይ ቀደም ዝነበረ ወይ ኣቦታት ድብልዎ ዝነበሩ ዘረባታት ወይ ከምዚ ዕላላት፣ ከምዚ ንኣብነት ሕጂ ንሓደ ሰብ ክትዛረቦ እንድሕር ደሊኻ፣ ሓደ ምስላ ኣሎ ሕጂ እንታይ ይብሉ መስለካ ለባማት፣ ኣስተውዒልካ ግዛእ ከይትውጻዕ፣ ሓሲብካ ተዛረብ ከይትቕጻዕ ይብሉ። እዚ ሕጂ ምስላ እዩ። ሕጂ ንመን እዮም ከምኡ ዝብሉ ዘለዉ? ኣብቲ ዕላል ዘሎ ዘረባታት ስኢሉ መጸለይ ኢሉ ከይዛረብ እሞ ኣቐዲሙ እንታይ ክብል ከም ዘለዎ ኣቐዲሞም መኸተንታ ገብሩ ኣለዎ ማለት እዩ። ኣስተውዒልካ ተዛረብ ከይትቕጻዕ፣ ኣስተውዒልካ ግዛእ ኣይትውጻዕ እብልዎም ምሽ? ሽዑ እንታይ እዮም ዝገብሩ? ጥንቅቕ ኢሎም እዮም ዝዛረቡ። እዚ ናይ ኣበሃህላ ብሂል ማለት እዩ። እወ። ሕጂ፣ ኣብቲ ኣገባባት ናይ ዝኽሪ እንተ ኢልና፣ ኣብ መርዓ ሕጂ ኣብ ዝክር እኳ ብዙሕ ከምኡ የለን። ኣብ መርዓ ግን ድቋ ሓንቲ እያ ትቕዳሕ። ካልእ ስዋ ዓይነት ቅጥን ደለ ግን ከም ድላይካ ክትሰቲ። ካብታ ድቋ ሓንቲ ምስ ሃቡኻ፣ ካብታ ቀጣን ከም ድላይካ ትሰቲ ማለት እዩ። ኣይትደግምን ማለት እዩ። ካብታ ድቋ ኣይትድገምን እያ። ዋላ ብሕጊ ክልክል እዩ። ሓንቲ እያ ንኹላትካ ትበጽሕ። ዋላ ብእንዳባ ኣብዚ ሕጊ ክቐውም ከሎ፣ ዘረባ ከየንውሓልካ እምበር፣ ኣብዚ ማይ ለሓም እንዲ ቆይሙ እቲ ሕጊ ለገጭዋ ዝበሃል፣ ኣብ ማይ ለሓም እዩ ቆይሙ ዝገብረ ከፈለት ዓዲ ሃሎ ዘላ ዲጋ ሕጂ፣ ኣብኡ እዩ ቆይሙ ዝውዕል። ሕጂ እቲ ውዕል ዝቆመኡ በዚ ብኡ ተቐይዱ ይኸይድ ነይሩ እቲ ሕጊ ለገጭዋ ዝበሃል። ብዙሕ ኣገባባት ኣለዎ ኣብኡ። ሕጂ ነዚ ዝብለካ ኣለኹ ድቋ ስዋ ክደግም ደሊ በሊሕ ወይ ከዓ ንፉዕ ሰብ ተኾይኑ እንታይ እዩ ዝገብር? ሰባት ይጽውዕ። ኣብዚኣ ምሽ ኮፍ ኢሉ ኣሎ፣ ምእንቲ ክደግም ነቲ መጸ ሰብ ንዓስ ከታ ንዓ በዚኣ፣ በዚኣ ኮፍ በል፣ በዚኣ እብሎም። ብኣ ኮፍ እብሉ። ነቲ ሓድሽ ይቐድሑ ድቋ ናይ ግድን። ወዲ ሓወይ ኣብዚኣ ከዓ መልእ እብሎ። ሕጂ ቀጣን ከይሰተየ ይውዕል። እዚ ሕጂ እንታይ ክእለት እዩ? ኣሃ፣ ክእለት እዩ። ረዲኣን እወ። ድቋ ከዓ ተሃራፊ እዩ። ተሃራፊ። ኣብ ሃገረሰብ እወ። ድቋ ተሃራፊ እዩ። ብፍላይ ነቲ መሪኽ ሕርጎ ሕርጎ ዝገብር ስዋ ዳጉሻ ኣዝዩ እዩ ድህረፍ፣ ዳርጋ ምግቢ ኢልካ ኢኻ ትጽውዖ። ኣብ ከምዚ ኣጋጣሚታት ኢና እውን ኣነ ንስኻን ተራኺብና፣ ምናልባት ኣብ ኣስመራ እወ፣ ደኣ ኾኑ እምበር፣ ተረዲእኒ። ኣብ ሓደ ኣነ ዝፈልጦ፣ እስኻ ትፈልጦ ብጻይና ሲ፣ እወ። ጸበል ወይ ከዓ ዝክር እወ፣ ዝገብረላ ዝክር። ሰብኣይና ተራኺብና እሞ፣ እወ። ብዙሕ ሰብ ከቢብካ ርእየ ነይረ። እወ። እንዳዕለሉኻ። ሕጂ ዓበይቲ ወለድኻ በብኸባቢኦም ከዓ፣ ብፍላይ ከዓ ነቲ ከባቢኦም ዝንእድ ውስጠ እዚ ዓይነት ወይ ከዓ ቅኔ ንብሎ፣ እወ። ኣዘራርባ ኣለዎም። እወ። ሕጂ ሓንቲ ተዕልላ ነበርካ ብዛዕባ ኣቦይ ሽንፍራሓንስ ፍሉጥ ሰብኣይ እዮም። እወ። ኣቦይ ሳህለዝጊ ከምኡ እውን ወደልመዶም ዝበሃሉ እወ። ብዛዕባኦም ሰለስቲኦም ተራኺቦም ሲ፣ ብዛዕባ ህበይ ዶ ብዛዕባ ገለ ዶ ኢልካ ሓንቲ ዕላል ኣምፂኻልና ነይርካ። እወ። እስከ፣ ኣብ ከምዚ ኣጋጣሚታት ተራኺቦም እዮም ከዓ ድዕልዎ እቶም ናይ ቀደም። እስከ ብዛዕባ ሕጂ ካብቲ ዝዝክሮ። ዳእላ ናቶም ክንዛረብ ተኾይና፣ ሽንፍራሓንስ እንታይ ገይሩ መስለካ? ሓደ ግዜ፣ ኣብ ሽንፍራሓንስ ኣብ ኮሎ ግዛይ እዩ፣ ንዕልቶ ዝበሃል ዓዲ። እወ። ወደልመዶም ከዓ ስራይ ዓዲ ፈለስቲ እዩ። ወደልመዶም፣ ርእሱ ርእሲ ተመን እያ። ድቕቕ ኢላ እታ ርእሱ። ከምኡ ዓይነት ፍጥረት ኣሎ ሰብ። ደቂቕ እዩ፣ ቁልፅም ሰብ እዩ። እወ። ኣቦይ ሽንፍራሓንስ ግን ምዕርግ ዝበሉ ሰብኣይ እዮም። ርጉድ ዝበሉ፣ ምዕርግ ዝበሉ ሰብኣይ እዮም። ሕጂ በቕሎም ሰሪሮም፣ ኣብዚ ሰራይ እምበር ኣሎ ኢሎሞ ዘረባ ዝዛረብ ሰብኣይ ኢሎም ክርእይዎ መፂኦም ክላለይዎ። ክልቲኦም ከዓ ሓያላት እዮም ክልቲኦም ዘለዉ። ከዓ ሓያላት እዮም። ግዜ ሽንፍራሓንስ ናይ በይኑ ይገርዎ ነይሩ እቲ ክእለት። ከማይ ኣሎ ድዩ ዓይነት እዩ መፂኡ። ደሓር ወደልመዶም መፂኡ፣ እቲ ቆፀራ ቆፀራ ተገይሩሉ መፂኡ፣ ኣብዚ ከምዚ ከሎ ኣማዕድዩ፣ ሽንፍራሓንስ ኮፍ ኢሉ። ተራኺቦም ማለት እዩ። እወ። ካብ ነዊሕ መፂኦሞም እወ። ሽንፍራሓንስ እንታይ ዝገብር? ተዓዲኑ ካብ ርሑቕ መፂዎ ብበቕሊ ኮፍ ኢሉ ከሎ፣ ወደልመዶም ከም ፍንትት ኢሉ እናመፀ ኣይፈልጦን እዩ። ተረኣዮም ኣይፈልጡን እዮም። ኣሃ፣ ተረኣዮም ኣንታ እቲ ወደልመዶም ኣይመፅእን እዩ ይብሎም። ብወረ ጥራሕ እዩ። እወ፣ ኣይመፅእን እቲ ወደልመዶም ይብሎም። እዋ፣ ኣይንህለን እቲ ፊትካ ብልዎ እቶም ምስኡ ነበሩ። ዋይ፣ እታ እዚ ምሳይ ክዛረብ ጭኾት እንታይ ደኣ ዝመስል ኢልዎም። እንታይ ጭኾት? ወደልመዶም ሰሚዕዋ። ጭኾት ማለት ከምዚ ካብ ጉድጓድ ተኳዒቱ ዝወፅእ ኣሎ፣ ሽንጦ እዚ እንታይ ይበሃል? ኣኹርታ ዓኺታ ንብሎ ኣሎ ዝወፅእ ናይ ጉድጓድ። ደው ደው ደለ ኢሉ ከም ማለት። ከቢድ ዓይነት ንእሽተይ ነገር። ሕጂ፣ ምስ ረኣዮ፣ እንታይ ኢሉ ጭኾት ኢልዎ። ደቂቕ ነገር ማለት እዩ ብሓፂሩ። ደሓር ወደልመዶም ተኣዝኑ ሰሚዓታ ነታ ዘረባ። ሽንፍርሓንስ ምዃኑ፣ ከም ሰብ ጋሻ ሰብ ርእሰ ዘሎ ጠርጢርዎ ኣሎ። ዕድመ ኸኣ ኣለዎ። ደሓር መፂኡ፣ ከመይ ኣለኻ ወደልመዶም፣ ደሓን ደለኻ፣ ደሓን ደለኻ ተባሂሎም ሰላም ሰላም ምስ ተባህሉ፣ ከመይ ኣለኻ ሽንፍርሓንስ፣ ደሓን ደለኻ ኢልዎ፣ ደሓን ኢና ጽቡቕ ኣለና። በል ተዛረብ፣ ኣይ፣ ኣይፋልካን። ንስኻ ተዛረብ፣ ዓድኻ እየ መፂኤካ ዘለኹ ኣብ ቤትካ ኢልዎ። ኣይፋልካን፣ ተዛረብ ደኣ ጋሻ እንዲኻ ኢልዎ። ኣይፋልካን ወደልመዶም ክሰምዓካ ደልየ ኣለኹ እብሎ ሽንፍርሓንስ። ክሰምዓኒ ደሊኻ እወ። ሕጂ ኣቦይ ሽንፍርሓንስ እዘን ታሕተዎት ኣስናኖም ሸራፋት እየን። እተን ክልተ። እንታይ እሞ ክንዛረብ? ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ኣኸለ፣ ድሕሪ እዚ ዘረባ የለን፣ ኣፋንወኒ ዓደይ። ዝበሉ ሽንፍርሓንስ ሽዑ እዮም። ረዲኣን? ኣኸለ ኢሎ። ኣኸለ፣ ድሕሪ እዚ ዘረባ የለን። እዚ ድኽእል ኣይመሰሎም፣ ክንድኡ ዘረባ ደውፅእ ኣይመሰሎም። እቲ ምስላታት እንታይ ኢልዎ? ሰብ እዮም ፈጢሮም። ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ኣሃ። ሕጂ እታ ዘረባ መሊቋ እያ፣ ሰሚዕዋ ስለ ዝኾነ እንዲ፣ እዋ። ስለ ዝፀረፎ። እዋ፣ ሕጂ ነታ ስለ ደምለቆ እዩ ከምኣ ዝብሎ እዋ፣ ዘሎ ማለት እዩ። ኣልሒሙ ገዲፉ ኣሎ እሱ። እዋ። ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ምስ በሎ ሽዑ፣ ኣኸለ፣ ልዕሊ ዘረባ የለን። ኣፋንውኒ ዓደይ፣ በቕለይ ስለ ዝፀዓነለይ ኢሉ፣ እዋ። ሽንፍርሓንስ ንዓዲ ተመሊሱ። እዚኣ ሕጂ ከም ዛንታ እያ ማለት እዩ። ከም ዛንታ እያ። እዋ። ሕጂ ድሕሪኡ ጸኒሖም፣ እዚ ኣቦይ ሳገርግሽ፣ ኣቦይ ዘገርግሽ ወዲ ሳህለ ዝጋ ዓዲ ተከሌዛን፣ ወደልመዶም፣ ኣቦይ ሽንፍርሓንስ፣ እዚኦም ቁሩብ ዘረባ ክእሉ እዮም ተባሂሉ፣ ኣብቲ ጥልያን ዝኣተወሉ እዋን፣ ብግዜ ጥልያን እዮም ነይሮም እዚኦም። እዋ፣ እስከ ኣምፅዎም፣ ቁሩብ ምሳይ ክትርጉም ዝኽእል ሰብ፣ ምሳይ ክዛረብ ዝኽእል ኣቦይ ሰብ። ሳህለ ዝጋ ካበየን ኢልካ? ኣተከሌዛን። ኣተከሌዛን ጋዝ። ሕጂ፣ ሳገርግሽ፣ ዘገርግሽ ሳህለ ዝጋ። ዘገርግሽ። እዋ፣ ሕጂ እስከ ኣብ ጥልያን እንታይ ድብል፣ ሰብ ሲ ኣሎ ድያ ኣብ ኤርትራ ሲ? እታ ኤርትራ ኣይፈልጣን ነይሩ። ኤርትራ እውን ሽም ኣይነበራን። ብዓብዪ ዓበይቲ ፈልጥዎ እምበር። ሕጂ ኤርትራስ ካበይ መፅያ ኢሉ እዩ ዝሓቶም። ጥልያን። እቲ ተርጓማይ እንታይ ብሎም ሽዑ? ኤርትራ ካበይ መፅያ? እብሎም እብለኩም ኣሎ። ብቋንቋ ገይሩ። ደሓር ኣቦይ ሳገርግሽ፣ ኣቦይ ዘገርግሽ ኣተከሌዛ እንታይ ይብል? ዋዕ። ኣንታ ብሒላ ንመጻኻ ከም ጥጥቆ፣ ጋሻ ደሞ ንወዲ ዓዲ ጥይቆ፣ ንሕናስ እኳ ኣብዚኣ ጸናሕናካ፣ እስኻ እምበር በይ መጻኻ ኢልዎ። ነቲ ጥልያን? ነቲ ጥልያን። እንታይ ኢሉ ኢልዎ እቲ ጥልያን ነቲ ተርጓማይ? ከም ዝብለካ ኣሎ ኢልዎ። ህበይ ኢሉ እቲ ጥልያን። እቲ ተርጓማይ ከኣ ህበይ ኢልኩም ኢልዎ። ዋይ፣ ኣነስ እኳ ገጹ፣ ንስኻ ኸ ደኣ መዓኮሩ ኢልዎ። ሕጂ እንታይ እዩ፣ ኣብቲ ግዜ እቲ ቀይሕ ሰብ ተፈታዊ ኣይነበረን። ሰብ እንድሕር ቀይሕ ኮይኑ፣ መላጥ መዓኮር ኮይኑ። ህበይ ኢልካ ኢኻ ትጽውዖ። እዋ። ዳርጋ እቲ ሰብ ነዚ ጽዕድውና ቀይሕ ዝበሃልሲ ኣይደልይን ነይሩ። ስለ ዘይተኣታተወ ዝነበረ። ዳሕራይ ካብዚ፣ እዚ ኣቦይ ሳገርጊስ፣ ኣቦይ ዘገርጊስ ለካሉ ከም ዝምሰሎን ጥልያን፣ እዞም ሰባት እዚኣቶም፣ እዚ ኣቦይ ሽንፍርሓንስ ነቲ ቆጸሮም ኣኽቢሮም፣ ነቲ ናይ ጣልያን መልሲ ሂቦም ነናዓዶም ይምለሱ ማለት እዩ። ኣብ ዓዶም ዝተመልሱ ሽዑ፣ ሓደ መዓልቲ ኣብ ዓዶም ኣቦይ፣ መን ኢኻ ትብሎም? ኣቦይ ሽንፍርሓንስ ኣብ ዓዶም እንታይ ይገብሩ? ንህቢ ዘለዎ ሰብኣይ ነይሩ። ኣብ ከባቢኦም? ኣብታ ዓዲ ውሽጢ፣ ኣብቲ ንዕልቶ። ኣብ ዓዲ ኣሎ። ንህቢ ዘለዎ ሰብኣይ ምስ ነበረ፣ ነቲ ንህቢ ዘለዎ ሰብኣይ ንግሆ ከይዶም፣ "ሓደርኩም ኣታ፣ ደሓን ዶ ሓዲርኩም?" ኢሎሞም። ድላዮም ንግሆ እቶም ሰብኣይ። የፍርሱ፣ ይሃንጹ እዮም። "ሓደርኩም?" ኢሎሞም። "ሓደርኩም?" ኣቦይ ሽንፍርሓንስ፣ "እንታይ ደኣ ንህቢ ምስ ወፈረ መጺኹም?" ኢልዎም። "ዋዕ፣ እሞ መዓር ዶ ወፊሩ እዩ?" ኢሎም። መዓር ዶ ወፊሩ እዩ? እዋ። መዓር እዮም ደልዮም። መዓር እዮም ደልዮም። ሓር፣ ሰብኣይ እቲ ንህቢ ወፊሩ እዩ፣ እቲ መዓር ክህቦም ኣይከኣለን። በዓል እንታይ ፈጢሩ ብታ ገዝኡ? ሽግር ፈጢሩ። ሰብኣይ ጥው ኢሎም፣ ነዛ ሰበይቱ፣ ነዛ መርዓት፣ ናቲ፣ እዋ፣ ምስ ዝበሃል ሃላይ እዚ ትነብሪ፣ ክንደይ ለባም ውርጹጽ እንከሎ፣ ፍትሕዮ፣ ሕጂ ሰብኣይ ከምጻልኪ ንዓኺ ትኸውን እብላ። ሓብተይ ከኣ ቁሩብ ዕሽው ኢላ ግዲ ነይራ ኮይና ከኣ፣ እዚ ጉዳይ ሰብኣይ እቱ ምሰለ ካብ ስርሑ፣ ኣብ ወፍሪ እቱ ምሰለ ዘረባ ኣምጽእ ኣቢላ፣ "ፍትሓኒ።" ገጭ ገጭ ኢላ። እንታይ ተረኺቡ? "ፍትሓኒ። ሕጂ ትፈትሓኒ።" እዋእ። ደሓር ንለባማት ሰባት ምስ ተዘራረበ፣ "ሽንፍርሓንስ ሓሊፍካ ከይከውን" ኢሎሞ። ኢሎሞ። ደሓን ሽንፍርሓንስ ረኸቦ ምሰልዎ፣ እዋእ። እሞ ከመይ ገይረ ክረኽቦም ሕጂ? ደሓን። ንሕና ቆጸራ ኣለና። ትፋታሕ ኣብ ባይቶ። ኣብ ቅርዓር ዓዲ ቆጸራ ተኣኪቡ ሰብ ክልምና ውዒሉ። ፍጹም ሎሚ እከ ጽባሕ ኣይምለስ፣ ፍትሑን ጥራይ ትብል። ደሓር ኣቦይ ሽንፍርሓንስ እቲ ወዲ ከይዱ ምሸት እንታይ ይብሎም? ኣቦይ ሽንፍርሓንስ ብሎም፣ "ሆይ፣ ሰበይተይ እንድያ ከምዚ ገይርሃኒ። ዋይ ወደይ፣ እንታይ ክትረክብ?" ባዕሎም ከም ኣሊሞሞ ሲከ። እዋ። "እንታይ ክትረክብ?" ምሰልዎ። "እንታይ ክትረክብ?" ምሰልዎ። እንታይ ይብሎም? "ደሓን፣ ጽባሕ ኣብቲ ቅርዓር ዓዲ ኣኼባ ፍታሕ ኣለና እሞ ቅልቅል ክትብሉና ኢለ እየ" ኢልዎም። "በል ደሓን፣ ክሓልፍ ከለኹ ኣቦይ ሽንፍርሓንስ ኣላግሱኒ በለና" ኢልዎ። ሓራይ ኢልዎም፣ ተኣኪቦም፣ ዋላ፣ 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 ኣቑሑት ንምንቃል ተባሂሉ። ፍጹም ኣይገብርን እየ ኢላ፣ ኣቑሑት ንምንቃል ተባሂሉ። ኣቑሑት ክምቀል ምስ ተዳለወ፣ ደሓር ኣቦይ ሽንፍርሓንስ ብኡ ቅልቅል ይብሉ፣ ባዕሎም ገይሮም። ኣቦይ ሽንፍርሓንስ ኣብዚኣ እባ እልይ በሉና ይብልዎም። ብፍላጥ እዩ። እዋ፣ ደሓን ዲኹም ኢሎም ውርድ፣ ደሓን ኢና፣ እስከ ግልል በሉ። ግልል በሉ፣ እስከ ባዕለይ ክዛረባ፣ እስከ ክፍትን ከኣ ኣነ ኢልዎም። ኣምጽኣ ኣቢሎም፣ "እዛ ጓለይ፣ እንታይ ድኣ ረኺብኪ?" ኢሎማ። እዋ፣ እንታይ እሞ ኣነ ኣይደልን እየ ትብሎ። "እዛ ጓለይ፣ ደኣ መን ካዮም ተጠለሙኻ ኸ?" እዋ። "በታ ድበልኩምኒ እንድያ" ኢላቶም። እዋ፣ "በታ ድበልኩምኒ" እዋ። ሰለቶ፣ "እቶም ደኣ መን ካዮም እኮ ጠልሙኻ እዮም" ኢልዋ። እዋ። ሕጂ "እቶም ደኣ መን ካዮም ጠልሙኻ እዮም" ትብል፣ ካብ ኣቦይ ሽንፍርሓንስ ዝመጸት ምስላ እያ። ሕጂ "እቶም ደኣ መን ካዮም ጠልሙኻ እዮም" ትብል ዘረባ ደምጽኣ፣ እዋ። በዚኣ እሱ ናብ ሓዳራ መሊስዋ። ስለዚ ኣነ እውን ክጠልመኪ ክእል እየ። ጠሊመኪ እየ ኢላ፣ ጠልመኪ እዋ። ክእል እየ ኢላ ኣሎ። እዋ። ሽዑ ሰብኣይ በጀካ ሽንፍርሓንስ ካልእ ዝዓረቐኒ የብለይን ኢሉ፣ ጎይ ብመዓር ተሰኪሙ፣ ዳርጋ ግረውኛ መዓር ትስከም እዩ። እዋ። ጎይ ብመዓር ተሰኪሙ ናብ ሽንፍርሓንስ ከይዱ። ኣነ ብኽብረት ኮይንዎ ማለት እዩ። ገሬ፣ ክንዲ ገረመድህን እኳ ብገሬ ኢኻ ዝያዳ ትፍለጥ ኣብ ኣስመራ። እዋ። ገሬ ናይ ምድጋም ናይ ማሰ እውን ክእለት ኣለካ ወይ ኣውሎ። እስከ ብዛዕባኡ ኸ ገለ ሓንቲ ወስ በለና እሞ ናብቲ ካልእ ዕላልና ክንሰግር ኢና። ክስታይ እዩ። ኣውሎ እንታይ መስለካ፣ ኣድህቦ ወይ ከዓ ምስትውዓል የድሊ። እዋ፣ ሓደ ግዜ ተወልደ ኮበር ዝበሃል በዓል ደቂ ጽኑዓሲ፣ ኣብ ሓደ መርዓ እዩ ኣውሎ ድብል። እቲ መርዓ እንታይ ነይሩ መስለካ? ዑቕባይ ዘካርያስ ዝተባህለ፣ ዓዲ ስፈዳ መበቆል ዓዱ። ግን ሰበይቲ ውላዳ ሒዛ ዘይትኣትዎ ዓዲ የለን። ናብ ካልኣይ ሰብኣይ ድያ ተመርዕያ ዋላ ብምንታይ እያ ንጨዓት መፅያ፣ ብዝኾነ ጨዓት ናብ ካልኣይ ሰብኣይ ነይራ ደሓን እታ ሰበይቲ። ሕጂ ብጨዓት እዩ ዓብዩ። ብጨዓት ምስ ዓበየ፣ ጨዓት ንደቂ ቁዝናዕን ሓደ ዓዲ ስለ ዝኾነ ጓል ደቂ ቁዝናዕ እዩ ተመርዕዩ። ሕጂ ጓል ደቂ ቁዝናዕ ምስ ተመርዓወ ኣቦ ወዲ ኣቶ ዘካርያስ ዓዲ ኣስፈዳ ጥቓ ወኪድባ እዩ ዓዶም። ናብቲ መርዓ ስድራ ቤቶም ሒዞም ካብቲ ከባቢ ዘለዉ ደቂ እሞኦም፣ ደቂ ሓትኖኦም፣ ደቂ ሓወቦኦም ዝብፅሖም ስድራ ቤት ሒዞም ኣብቲ መርዓ መፅዮም። ማሰኛ ሕጂ ኩሉ ግዜ እንታይ እዩ ዝገብር? የለሊ እዩ። ኣጥቢቐ እዩ ዘለሊ፣ ነገራት ከየለለየ ኣይብልኒ። ደሓር ኣቦይ ተወልደ ክበር እንታይ ይብል? ከመዓልኩም ሓማሴን ዓድኹም ዓዲ ኣስፈዳ፣ ከመዓልኩም ሓማሴን ዓድኹም ዓዲ ኣስፈዳ፣ ወክድባ ምናዳ ምናዳ፣ ፀሓይ ንግሆ ኣብ ኣጋ ምርፋዳ፣ ቀሻን ዓለማን መርባ ሓንሳብ ተሓሪዳ፣ ጥንሳት ዶ ከብደን ከይተቐዳ፣ ሓራሳት ዶ ባይታ ከይወረዳ፣ ኣውጊሓትልና ማርያም ኣይረፈዳ ይብል። ነቲ ህልቂት ናይ ወክድባ ነበረ ህልቂት ናይ ማለት። ወክድባ። ሕጂ ኩሉ ግዜ ማሰኛ ክዛረብ ከሎ ሓደ ሪትም ክሃርም ኣለዎ። ዘድሊ ነገር ክወቅዕ ክኽእል ኣለዎ። መወዳእታ ነጥቡ። እዚ ስለ ዝኾነ ሕጂ ንወክድባ ክጠቅስ ዘገደዶ ዓዲ ኣስፈዳን ወክድባን ጎረባብቲ። ሓማሴን እንተ ድሎም ዘሎ ከዓ ሓማሴን ዓድኹም ዓዲ ኣስፈዳ ድሎም ከሎ ከዓ ነቶም ሰብ መርዓ እንዳወዲ እዩ። ደሓር ብምልኦም ብኽያት መይቶም። ምክንያቱ ኣብኡ ኣቦኦም ደይመተ፣ ኣዲኦም ደይመተት፣ ሓትኖኦም ደይመተት ኣብኡ የላን። እዞም 80 ሰብ ክሕረዱ ከለዉ እዚ ቀሊል ሰብ ኣይኮነን ኣብኡ ጠፊኡ። ኣብ ታሪኹ ኢና ኣሎ። ሚእትን ገለን እዮም ወረ። ኣብ ሲዝንሺፕ ኣሎ እቲ ታሪኽ። ሚእትን ገለን እዮም ወክድባ። በፂሖም፣ እወ። ሕጂ እዚ ሰብኣይ ነዛ ታሪኽ እዚኣ ክደግማ ክብል እዩ፣ ነቶም ዓዲ እንዲ ንእዶም ዘሎ። ኩሉ ግዜ ክምጉስ ከሎ ነቶም ዓዲ እዩ። ሓማሴን ዓድኹም ዓዲ ኣስፈዳ፣ ወክድባ ምናዳ ምናዳ፣ ፀሓይ ንግሆ ኣብ ኣጋ ምርፋዳ፣ ጥኑሳት ዶ ከብደን ከይተቐዳ፣ ሓራሳት ዶ ባይታ ከይወረዳ፣ ቀሻን ዓለማን ብሓንሳብ ተሓሪዳ፣ ኣውጊሓትልና እምበር ማርያም ኣይረፈዳ ድበሎም ሽዑ እዩ። ሕጂ ኣነ ካብዚ እየ ቁሩብ ክመሃር ጀሚረ ማለት እዩ። ከስተውዕለሉ ጀሚረ። እዚኦም ሕጂ እዞም ሰብኣይ መን ኢልካ? ኣቦይ ተወልደ ኮረር ይበሃሉ። ተወልደ ኮረር ይበሃሉ። በዓል ደቂ ቁዝናዕ። በዓል ደቂ ቁዝናዕ እዮም። ሕጂ እሶም ኩሉ ግዜ ይብሉ እዮም ነይሮም። ዘይብልዎ የለን። ብዙሕ ከምቲ ዓንቶ ዝበልኩኻ፣ እዞም ህዝባዊ ግንባር ኣብ ማይ ምጓር ዝበሃል ቦታ ኣኼባ ውዒሉ። ኣኼባ ምስ ወዓለ ባንዴራ ኤርትራ ሃየ እስከ ንበልብሊ፣ ካብ ታሕቲ ላዕሊ ተሰቐሊ፣ ስለኺ እዚ ኩሉ ከርተት እዚ ኩሉ ገድሊ፣ ዓንብቢ ክበል ጠጥዒ ቆጽሊ ኢልዋ። ቀደም እዩ እዚ። ቀደም። ቅድሚ ናጽነት። ቅድሚ ናጽነት ኣኼባታት ክገብሩ ከለዉ። ኣቦይ ተወልደ ብጣዕሚ ተደላይ እዩ ነይሩ ሰዓት። ይደልይዎ እዩ ነይሮም። ምክንያቱ እቲ ዘረብኡ ከም ዝብለካ ኣለኹ፣ ሰሓብነት መሃሪ ስለ ዝነበረ። ሕጂ እቲ ሰብኣይ ቁሩብ እንታይ እዩ ድብል፣ ኣብ መወዳእታ ክመውት ከሎ ዘረባ ዘረባ፣ ነታ ዓዲ ማለት እዩ፣ ነታ ዓድና፣ መበቆል ዓድና፣ መንእሰይ ደቂ ቁዝናዕ ንዕ ተመሃሪ፣ ሰለስተ ገዛ እያ እታ ዓዲ። ቆልዓ ምሕጹን ኣይፈለኹን፣ ቆልዓ ገብሪ፣ ቆልዓ ዕቑባብ ኣይፈለኹን፣ ቆልዓ ገብሪ፣ ወዲ ኮረር ደኣ መዓልተይ ነባሪ፣ ታሪኽ ክኾነኒ ንዘለኣለም መዘከሪ ኢሉ። ስለዚ እቶም ቆልዑስ ክምህር ደልዩ ማለት እዩ። ክምህር ደልዩ። ዝስዕቦ ሰብ ኣይረኸበን። ዝስዕቦ ኣይረኸበን። ከም እንዳልየ ከይዱ ሰብኣይ፣ ዋላ ኣብ ደቁ ሕጂ ሓደ ወዲ ኣሎ ኣውቲስታ ወልደንኪኤል ዝበሃል እምበር ብዙሕ ታሽሙ የብሉን። ኣብ ከምኡ ዝወረስዎስ የለውን። ዝወረሰ የብሉን። ዋላ እቲ ወዲ ከማን ኣውቲስታ እዩ እምበር ማሰኛ ኣይኮነን። ኣይተወርሰን ናቱ ክእለት። ንስኻ ሕጂ ትሰምዕ ነርካ እዚታት ማለት እዩ። እወ፣ ኣነ እከታተሎ ነይረ። ደስ ዝብለካ እዩ እዚ ከም ዝዋዛ። እወ። ከም ዝዋዛ እየ ዝከታተሎ። ደሓር፣ እስሕበኒ ኸዓ። እታ ከምኡ ዓይነት ነገራት እወ፣ ደስ ዝብለካ። መሃሪ እዩ። ንሰባት ከዓ ቅዱስ ነገር ኢኻ ትዛረብ ብዛዕባ እቲ ሰብ። ሕማቕ ኣይትዛረብን ኢኻ። ገሬ፣ ስለዚ ኸዓ ኢለ ገረመድህን እኳ ኣብ ገሬ ኢኻ ዝያዳ ትፍለጥ ኣብ ኣስመራ። ገሬ ናይ ምድጋም ናይ ማሰ እውን ክእለት ኣለካ ወይ ኣውሎ? እስከ ብዛዕባኡ ኸ ገለ ሓንቲ ወስ በለና እሞ ናብቲ ካልእ ዕላልና ክንሰግር ኢና። ክስታይ እዩ። ኣውሎ እንታይ መስለካ? ኣድህቦ ወይ ከዓ ምስትውዓል የድሊ። እዋ፣ ሓደ ግዜ ተወልደ ኮረር ዝበሃል በዓል ደቂ ቁዝናዓሲ፣ ኣብ ሓደ መርዓ እዩ ኣውሎ ድብል። እቲ መርዓ እንታይ ነይሩ መስለካ? ዕቑባይ ዘካርያስ ዝተባህለ፣ ዓዲ ኣስፈዳ መበቆል ዓዱ። ግን ሰበይቲ ውላዳ ሒዛ ዘይትኣትዎ ዓዲ የለን። ናብ ካልኣይ ሰብኣይ ድያ ተመርዕያ ዋላ ብምንታይ እያ ንጨዓት መፅያ፣ ብዝኾነ ጨዓት ናብ ካልኣይ ሰብኣይ ነይራ ደሓን እታ ሰበይቲ። ሕጂ ብጨዓት እዩ ዓብዩ። ብጨዓት ምስ ዓበየ፣ ጨዓት ንደቂ ቁዝናዕን ሓደ ዓዲ ስለ ዝኾነ ጓል ደቂ ቁዝናዕ እዩ ተመርዕዩ። ሕጂ ጓል ደቂ ቁዝናዕ ምስ ተመርዓወ ኣቦ ወዲ ኣቶ ዘካርያስ ዓዲ ኣስፈዳ ጥቓ ወክድባ እዩ ዓዶም። ናብቲ መርዓ ስድራ ቤቶም ሒዞም ካብቲ ከባቢ ዘለዉ ደቂ እሞኦም፣ ደቂ ሓትኖኦም፣ ደቂ ሓወቦኦም ዝብፅሖም ስድራ ቤት ሒዞም ኣብቲ መርዓ መፅዮም። ማሰኛ ሕጂ ኩሉ ግዜ እንታይ እዩ ዝገብር? የለሊ እዩ። ኣጥቢቐ እዩ ዘለሊ፣ ነገራት ከየለለየ ኣይብልኒ። ደሓር ኣቦይ ተወልደ ኮረር እንታይ ይብል? ከመዓልኩም ሓማሴን ዓድኹም ዓደ ስፈዳ፣ ከመዓልኩም ሓማሴን ዓድኹም ዓደ ስፈዳ። ወክድባ ምናዳ ምናዳ፣ ጸሓይ ንግሆ ኣጋም ርፋዳ፣ ቀሻን ዓለማን መርባ ሓንሳብ ተሓሪዳ፣ ጥንሳት ዶ ከብደን ከይተቐዳ፣ ሓራሳት ዶ ባይታ ከይወረዳ፣ ኣውጊሓትልና ማርያም ኣይረፈዳ ይብል። ነቲ ህልቂት ናይ ወክድባ ነበረ ህልቂት ናይ ማለት። ወክድባ። ሕጂ ኩሉ ግዜ ማሰኛ ክዛረብ ከሎ ሓደ ሪትም ክሃርም ኣለዎ። ዘድሊ ነገር ክወቅዕ ክኽእል ኣለዎ። መወዳእታ ነጥቡ። እዚ ስለ ዝኾነ ሕጂ ንወክድባ ክጠቅስ ዘገደዶ ዓዲ ስፈዳን ወክድባን ጎረባብቲ። ሓማሴን እንቶም ድሎም ዘሎ ከዓ ሓማሴን ዓድኹም ዓዲ ስፈዳ ድሎም ከሎ ከዓ ነቶም ሰብ መርዓ እንዳወዲ እዩ። ድሓር ብምልኦም ብኽያት መይቶም። ምክንያቱ ኣብኡ ኣቦኦም ደይመተ፣ ኣዲኦም ደይመተት፣ ሓትነኦም ደይመተት ኣብኡ የላን። እዞም 80 ሰብ ክሕረዱ ከለዉ እዚ ቀሊል ሰብ ኣይኮነን ኣብኡ ጠፊኡ። ኣብ ታሪኹ ኢና ኣሎ። ሚእትን ገለን እዮም ወረ። ኣብ ሲዝንሺፕ ኣሎ እቲ ታሪኽ። ሚእትን ገለን እዮም ወክድባ። በፂሖም፣ እዎ። ሕጂ እዚ ሰብኣይ ነዛ ታሪኽ እዚኣ ክደግማ ክብል እዩ፣ ነቶም ዓዲ እንዲ ንእዶም ዘሎ። ኩሉ ግዜ ክምጉስ ከሎ ነቶም ዓዲ እዩ። ሓማሴን ዓድኹም ዓደ ስፈዳ፣ ወክድባ ምናዳ ምናዳ፣ ጸሓይ ንግሆ ኣብ ኣጋም ርፋዳ፣ ጥኑሳት ዶ ከብደን ከይተቐዳ፣ ሓራሳት ዶ ባይታ ከይወረዳ፣ ቀሻን ዓለማን ብሓንሳብ ተሓሪዳ፣ ኣውጊሓትልና እምበር ማርያም ኣይረፈዳ ድበሎም ሽዑ እዩ። ሕጂ ኣነ ካብዚ እየ ቁሩብ ክመሃር ጀሚረ ማለት እዩ። ከስተውዕለሉ ጀሚረ። እዚኦም ሕጂ እዞም ሰብኣይ መን ኢልካ? ኣቦይ ተወልደ ኮረር ይበሃሉ። ተወልደ ኮረር ይበሃሉ። እዋ። በዓል ደቂ ጽኑዕ። በዓል ደቂ ጽኑዕ እዮም። ሕጂ እሶም ኩሉ ግዜ ይብሉ እዮም ነይሮም። ዘይብልዎ የለን። ብዙሕ ከምቲ ዓንቶ ዝበልኩኻ፣ እዞም ህዝባዊ ግንባር ኣብ ማይ ምጓር ዝበሃል ቦታ ኣኼባ ውዒሉ። ኣኼባ ምስ ወዓለ፣ ባንዴራ ኤርትራ ሃየስ ከም በልብሊ፣ ካብ ታሕቲ ላዕሊ ተሰቐሊ፣ ስለኺ እዚ ኩሉ ከርተት፣ እዚ ኩሉ ገድሊ፣ ዓንብቢ ክበል ጠጥዒ ቆጽሊ ኢልዋ። ቀደም እዩ እዚ። ቀደም። ቅድሚ ናጽነት። ቅድሚ ናጽነት ኣኼባታት ክገብሩ ከለዉ። ኣቦይ ተወልደ ብጣዕሚ ተደላይ እዩ ነይሩ ሰዓት። ይደልይዎ እዩ ነይሮም። ምክንያቱ እቲ ዘረብኡ ከም ዝብለካ ኣለኹ፣ ሰሓብነት መሃሪ ስለ ዝነበረ። ሕጂ እቲ ሰብኣይ ቁሩብ እንታይ እዩ ድብል፣ ኣብ መወዳእታ ክመውት ከሎ ዘረባ ዘረባ፣ ነታ ዓዲ ማለት እዩ፣ ነታ ዓድና፣ መበቆል ዓድና፣ መንእሰይ ደቁ ዝነዓንዐ ተመሃሪ፣ ሰለስተ ገዛ እያ እታ ዓዲ። ቆልዓ ምሕጹን ኣይፈለኹን፣ ቆልዓ ገብሪ፣ ቆልዓ ኣቕዋም ኣይፈለኹን፣ ቆልዓ ገብሪ፣ ወዲ ኮረር ደኣ መዓልተይ ነባሪ፣ ታሪኽ ክኾነኒ ንዘለኣለም መዘከሪ ኢሉ። ስለዚ እቶም ቆልዑስ ክምህር ደልዩ ማለት እዩ። ክምህር ደልዩ። ዝስዕቦ ሰብ ኣይረኸበን። ዝስዕቦ ኣይረኸበን። ከም እንዳርኤ ከይዱ ሰብኣይ፣ ዋላ ኣብ ደቁ ሕጂ ሓደ ወዲ ኣሎ ኣውቲስታ ወልደንኪኤል ዝበሃል እምበር ብዙሕ ታሽሙ የብሉን። ኣብ ከምኡ ዝወረስዎስ የለውን። ዝወረሰ የብሉን። ዋላ እቲ ወዲ ከማን ኣውቲስታ እዩ እምበር ማሰኛ ኣይኮነን። ኣይተወርሰን ናቱ ክእለት። ንስኻ ሕጂ ትሰምዕ ነርካ እዚታት ማለት እዩ። እወ፣ ኣነ እከታተሎ ነይረ። ደስ ዝብለካ እዩ እዚ ከም ዝዋዛ። ኣውሎ። እወ። ከም ዝዋዛ እየ ዝከታተሎ። ደሓር፣ እስሕበኒ ኸዓ። እቶም ዓይነት ነገራት እወ፣ ደስ ዝብለካ። መሃሪ እዩ። ንሰባት ከዓ ቅዱስ ነገር ኢኻ ትዛረብ ብዛዕባ እቲ ሰብ። ሕማቕ ኣይትዛረብን ኢኻ። ስለዚ ከዓ ነቲ ትምህርቲ፣ ነቲ ኣገዳስነቱ ርኢኻ ኢኻ ክትደግሞ ትግደድ። እቶም ሰባት እቲኣቶም ከዓ ኣይርከቡን እዮም። ናይ ብሓቂ እዞም ናይ ቀደም መቸም ብምስላ ወይ ከዓ ከምዚ ንብሎ ዘለና ውስጠ ዘ ወይ ቅኔ ዓይነት ገይሮም እዮም ዝዛረቡ ነይሮም ኣቦታት። ክምህሩ ተደልዮም ንኣብነት እዛ ናይ ሽንፍራ ሓንስን ናይ ወዲ ልመዶምን ዝበልካያ ሕጂ ሲ እታ ዘረባ ኣንፊስዋ እዩ ነው። ኣንፊስዋ። ግን ኣብታ ስኑ ምስ ረኣያ ሽዑ እታ ስንኻ ኣንፊሳታ ደላ ነዛ ዘረባ ኢልዎ። ነዛ ዘረባ ኢልዎ። ሕጂ በል ካብዚኣ ንላዕሊ እስኳ ይብልን ኢሉ ኣኸለ ልዕሊ ሂብዎ ማለት እዩ። ተዛራባይ ኢኻ ኢሉ እዋ፣ ኣሚንሉ። መስኪሩሉ ማለት እዩ። ኣሚንሉ እኮ እዩ። ካልእ፣ ኣብዚ ናይ ሃዘሞ ከባቢ ሓደ ኣዝማች ጨፈና ዝበሃሉ ርብሕ ዝበሉ በዓል ከብቲ ነይሮም። ብዛዕባኦም እውን ሓንቲ ዛንታ ነጊርካና ነርካ። እስከ ብዛዕባ ኣዝማች ጨፈና። ኣዝማች ጨፈና፣ ኣብዚ ከባቢ ሃዘሞ ሎጎ ሳርዳ ዝበሃል፣ ሳርዳ ዝበሃል ዓዲ ኣላ፣ በራኽ ዓዲ። ብምሉእ እቲ ከባቢ ጾሮና ነናታ ዓዲ ሽም ኣለዎ እንድዩ። ካብ ሳርዳ ትበሃል ዓዲ ብርኽ ዝበለት እያ። ኣዝማች ጨፈና እዘን ዔራዶ ዝበሃላ ኣሓ፣ መሬት ከስኪሰን እየን ሃዘሞ ምሉእ። ሕጂ፣ ኩደባይ ማንበር ጓል ተሓጽያ ኣላ ተኢሎሞም ኣርሕላ ትክበልዋ። ኣብዚ ዓዲ መንብሮ ዝበሃል ዓዲ ከምዚ እምበር ተሓጽያ ኣላ ተኢሎሞም ኣርሕላ ክበልዋ እዮም ዝብሉ ኣዝማች ጨፈና ንኹሉ። ኣርሕላ ህክ ማለት እንታይ እዩ ሕጂ? ጣዕዋ፣ ገዝሚ። ኣይ፣ ይህብዋ፣ ገዝምስ ክንበኪና። ገዝሚ። ጓል ተኸባቢ ተኾይና፣ ክትምርዖ ተኾይና። ናብ ኣዝማች ጨፈና ከይዶም፣ ጓል እምበር ሕጽየ ተኢሎሞም፣ ጣዕዋ ኣለሃካ። ውሰድ። ኣይፈልጥዎን እዮም ከዘን ጥሪት። መሬት ከድንየን እየን። ጣዕዋ ኣለሃካ ጥራይ እዮም ዝብሎም። ጣዕዋ ከብኪቦም ጥራይ እዮም ዝኸዱ መርዑ። ደሓር ኣዝማች ጨፈና ኣብ ዓለም ወዲ ሰብ ኣይነብርን እዩ። ሞት መጽያ፣ ሞት ሓያል። ምስ ሞቱ፣ ግራዝማች ምስግና ዝበሃል ከልቅስ ናብቲ ዓዲ ደይቡ። ሓር ወየ ኢሉ። ወየ፣ ወየ፣ ወየ። ኣዝማች ጨፈና፣ ኣቱም ኣዝማች ጨፈና፣ ሞት ዶ ሞትኩም፣ ሞት ኩልና ኢሎሞ። ደቅና ብኣኹም ግዘማ፣ ኣሕዋትና ብኣኹም ግዘማ፣ ኣዝማች ጨፈና፣ ኣቱም ኣዝማች ጨፈና፣ ነዛ ኣልግስኹም ከሰብ ደገዲፍኩምልና ኢልዎም። ንስኹም ሲ ለጋስ ነርኩም፣ ደቅኹም ከማኹም ዶ ኾኑ እዮም ይብሉ። ነዛ ልግስኹም ሲ ሰብ ዶ ገዲፍኩምልና? ኢሎሞ። ግራዝማች ምስግና እዮም ኣልቂሶም ኢሎም ከምኡ ኢሎም። እዚ ሕጂ መዓስ እዩ ዝኸውን ዘሎ? እቲ ግዜ ኣለኩም ዶ እቲ ግዜ ገለ? ግዜ ከምዚ ክብሎ ኣይክእልን እየ። ከም ታሪኽ እየ ሒዘዮ እምበር፣ ከም ታሪኽ። እቲ ዕለት ከምዚ ክብሎ ኣይክእልን እየ። ብዙሕ ዋላ ኣብቲ ሰነድ እውን፣ ኣብቲ ካልኦት ዝጸሓፍዎ ተልዩ እምበር፣ ኣብቲ ኣነ ዝረኣኽዎ መዛግብቲ የለን። ሕጂ ርኢኻ፣ ምስጋና እዮም እዚኦም ሰብኣይ እዚኦም፣ ጽቡቕ ገብሩ ነይሮም። ምስጋና እዮም። ሃብቲ ነይርዎም፣ እኹል ዝተርፍ ሃብቲ ነይርዎም። ዝተርፍ ሃብቲ ነይርዎም። ካብቲ ከባቢኦም ክሕጸያ ክምርዓዋ ከለዋ ግን ደቂ ኣንስትዮ ግድን ይካፈልሉ። ንገዝምሲ ክንሕግዞ ኣለና ነቲ ድኻ በሃላይ እዮም ነይሮም። እወ፣ ተኻፋሊ። ግን ደቅኹም ከኣ ኢልካ ኣብቲ መወዳእታ ከኣ እታ ናትኩም ሲ ውሪስኩማ ዶ ትኾኑ? ውሪስኩማ ዶ እዮም ዝብልዎም ዘለዉ። ምናልባት እስከ ድገማ፣ ደስ ኢላትኒ ኣላ እዛ። እወ፣ ግራዝማች ምስግና እንዲ ከልቅስ ከይዱ ናብቲ ዓዲ። ግራዝማች ምስግና ከልቅስ ምስ ከደ፣ ኣዝማች ጨፈና፣ ኣቱም ኣዝማች ጨፈና ኢልዎም። ሞት ዶ ሞይትኩም፣ ሞት ኩልና ኢልዎም። ኣዝማች ጨፈና፣ ኣቱም ኣዝማች ጨፈና፣ ደቅናን ኣሕዋትናን ብኣኹም እግዘማ። እዞም ደቅናን ኣሕዋትናን ብኣኹም እግዘማ። ኣዝማች ጨፈና፣ ኣቱም ኣዝማች ጨፈና፣ ሞት ዶ ሞይትኩም፣ ሞት ኩልና። እዛ ልግስኹም ከ ሰብ ደሞ ገዲፍኩምልና ኢልዎም። ለጋስ ሰብ ዝነበሩ ማለት እዩ። ሕጂ ኣብ መወዳእታ ክትኣስሮ ዘለኻ ነገር ኢኻ ተምጽእ። እታ ናይ መወዳእታ ሕጂ እታ ሰብሲ ብድሕሬኹም ገዲፍኩም ዶ? ገዲፍኩምላ ዶ? ገና ከማኹም ለጋስ ክንግዘም ኢና ሕጂ ኸ። እወ። ክንቅጽል ኢና፣ እቲ ገዝምስ ክቕጽል እዮም ብሎም ዘሎ። ምኽንያቱ ማንም ዋላ ሓንቲ ዘይብላ ነብሲ ሓጺብካ ትባላ ሓሰብካ ቆልዓ ሳላ ኣዝማች ጨፈና ምራኽ ሒዛ ትኸይድ። እንድሕር ኣዝማች ጨፈና ዘይገደፉላ ኮይኖም ሰብ እታ ስራሕ ግን እቲ ገዝሚ ኣይቅጽልን እዩ ማለት እዩ። ከምኡ እዮም ኢሎሞም ንሶም። እዚኣ ሕጂ ደቆም ለጋሳት ዶ ኮይኖም ኣይኮኑን ተፈልጠ የለን ድሕሪኡ ማለት እዩ። ካልእ እውን ነመጋግባና፣ ምኽንያቱ ባህላዊ ኣመጋግባና ንሕና ብዙሕ እዩ ዘለና። ናይ ጾም ኣለና፣ ናይ ስዕረት ኣለና። ሕጂ ኣብ ግዜ ስዕረት ከኣ ተሃራፊ እዩ ከኣ ናይ ስዕረት መግቢ ከኣ፣ ብፍላይ ከኣ ምስ ስጋ ዝተሓሓዝ ስለ ዝኾነ፣ ምስ ጠስሚ፣ ምስ ጸባ፣ ምስ ርግኦ፣ ምስ ዝተፈላለዩ። ሓንቲ እንታይ ነይራ ዳሓስኩኻ ብዕላል፣ ቅጫ ውረድ ዝግኒ ኣሎ ቅድሜኻ ትብል ኣላ። እዚኣ እስከ እዚኣ እንታይ መስለካ? ኣልኢልካና እንዲኻ እሞ ነዞም ተኸታተልትና ኸኣ። እዚኣ እንታይ መስለካ? ኣብ ሓደ ኣጋጣሚ እዩ። ኣብ ለባማት እዮም ዝምስልዋ ክጥቀሙላ ከለዉ፣ እዛ ምስላ እዚኣ ንሓስ መሲልካ ዳርጋ ነቲ ነገራት ተዝሕሎ ማለት እዩ። ምስላ ኩሉ ግዜ ነድሪ እዩ ደዝሕል። ወይ ከዓ ነድሪ ወቃዕ። ኩሉ እዩ ዝገብር። ከዝሕል ይኽእል፣ ክወቃዕ ይኽእል። ሕጂ እዚ ሰብኣይ እዚ እንታይ እዩ ዝገብር? ኣብ ሓደ ነገር ናይ ደምነት ዋላ ከምዚ ናይ ጋር እወ፣ ናይ ህይወት ባእሲ። ዝተሓላለፉ፣ እወ፣ ህይወት ዝተሓላለፉ ነይሮም። እዚ ቀሽን ዓለምን ሒዞም ምስ ከዱ ናብቲ ገዛ በዲልና ክብሉ ምስ ከዱ፣ ኣጋጣሚ እንታይ ኮይኖም ጸኒሖም? እቲ ነዛ ዘረባ ዝተዛረባ ሰብ ነቶም ገዛ ሰብ ውዕለቶም ኮይኖም ጸኒሖም። ዘይፈልጥዎ ንሳቶም። ውዕለት ጸኒሕዎም። ሕጂ እቲ ውዕለት ብምንታይ ክትርጎም ኣለዎ? በዛ ቃል እዚኣ ክትርጎም ስለ ዘለዎ ብድድ ኢሉ ሰብኣይስ እምበር ከምዚ ኢሉ እዩ ኢልዎም። እንታይ ኢሉ? ሰብኣይ ናብ ሓፍቱ ከይዱ። ሕጂ ናብ ሓፍትኻ ክትከይድ ከለኻ ቀደም ወይ ደርሆ ዝተመርዓወት በዓልቲ ሓዳር በዓልቲ ሓዳር ሓፍትኻ። ኣብ ካልእ ወይ ዝኣተወት። ኣብ ካልእ ዓዲ። ንስኻ ምስ ገሽካያ ወይ ደርሆ ወይ ገዓት እያ ትገብረልካ። ተቕርበልካ። እዋ። እዚአን ንቡር እዩ። ባህሊ እዩ። ሕጂ ኔርካ ኔርካ ኢኻ ትኸዳ ቀደም ከኣ ከምዚ ሎሚ ኖ፣ ኖ፣ ከተማ መገሻ ርሑቕ እንድዩ። መዓልታዊ ብሳልስቲ ምኻድ የለን። ኖ፣ ኖ፣ እዛ መዓስ መገሻ ኮይኑ። ኖ። መገሻ ርሑቕ እዩ። ርሑቕ እዩ። ሕጂ ምስ ገሻ ወይ ደርሆ ወይ ገዓት እያ ትገብረሉ። ሕጂ እዛ ሰብ እዚኣ ኣጋጣሚ እዚአን እዚኣ ጸንሓኣን ቋንጣ ነይራታ። ቋንጣ ጽብቕቲ ቋንጣ ነይራታ፣ ጻሕሊ ምልእቲ። ቅጫ ግን ኣይጸንሓን። ደሓር ንእሽተይ ቅጫ ጸኒሓታስ፣ ክስዐይ ክበልዕ ክጸንሕ ኢላ እንታይ ገራ? ንእሽተይ ቅጫ ገራ ተጻሕፊ ኣቕሪባሉ። እታ ቋንጣ? እታ ቋንጣ። ደሓር ሰብኣይ ስስዐ ጸብሒ ገይሩ ነታ ቅጫ ብንእሽተይ ጸብሒ ብገጅፍ ገርዒሉ፣ እታ ጸብሒ ጸብሒ ዝያዳ ገይሩ? ጸብሒ ዝያዳ ገይሩ ዘንጣዕጣዕ እናለ ወዲእዋ። ሕጂ ምስ ወደኣ፣ እሳ ድሮ ክሽነ ከይዳ ቅጫ ሰንኪታ ግማዕ ኣቢላ ተሰኪማሉ መጽያ። ውዑይ ቅጫ። ውዑይ ቅጫ። ኣምጽእ ኣቢላ፣ ውይ፣ ወዲእኻ ዲኻ ደኣ ኢላ ተሰንቢዳ። እቲ ጸብሒ ወዲእዎ ጸኒሑ። እወ፣ ጸብሒ ተወዲኡ። ቅጫ እኒኦ ስንክት ጸኒሐ ኢላቶ። ደሓን ሃቢ፣ ኣይኣብኒ ምእታው ኢልዋ። ኣምጽእ ኣቢሉ ነዚ ቅጫ ኣብ ኣፉ እትዋ ኢሉ፣ ወርዳዕ፣ ወርዳዕ ተበሎ ክበልዖ ኢሉ ኣብይዎ። ከምዚ ቅጫ በይኑ ሲ፣ በይኑ ምውራድ ኣብይዎ። ምስ ክበልዖ ጸንሐ ቀዲሙ፣ ምኻድ ኣብዩ። ደሓር ኣብዚ ኣፉ ለቑጣዕ ለቑጣዕ ምሰሎ፣ ቅጫ ውረድ፣ ዝግኒ ኣሎ ቅድሜኻ ኢሉ። ዝግኒ ኣሎ ቅድሜኻ፣ ኣርክቦ። ሓሊፉ ኣሎ ቅድሜኻ። ኣርክቦ። እወ፣ ዝግኒ ኣሎ ቅድሜኻ። ሕጂ እንታይ ማለት እዩ? እዞም ገዛ ሰብ ውዕለትኩም እዩ ክብሎም ስለ ዝደለየ እዩ እቲ ምስላ ኣምጺዎ። ስለዚ እቶም ገዛ ሕጂ ልቦም ከም ዝርስርስ፣ ዝሓሰብዎ ነገራት ከም ዝቕንስዎ፣ ዝገብር መልእኽቲ ይመሓላልፍ። ዋላ እቶም ቀደም ዓበይቲ ዋላ ምስ ነብሶም እዮም ዝዛረቡ ነይሮም ማለት እኳ እዩ። ዋላ ምስ ነብሶም። ሕጂ እዚ ሰብኣይ እዚ ክዛረብ ከሎ እኮ ምስ ነብሱ ይዛረብ እምበር ዝሰምዖ ድሪኦ እኮ ይብሉን። የብሉን። ካልእ ሰብ እኮ ይብሉን። የብሉ ምስ ነብሱ። ተኾንካ ኢኻ ቀጫ ደው ኢልካ ቅድሚኻ እኮ ከመይ ዝበለ መግቢ ኣትዩ ኣሎ ኣብቲ ከርሲ። ኪዳር ክቦ እዩ ድብል ዘሎ። ኪዳር ክቦ ኢልዎ። ገሬ ሓደ ሓደ ግዜ ብፍላይ ሰብ ከተማ ኣብ ኣስመራ ተኮይኑ ሕጂ ብቲ ከባቢኦም ዘለዋ ውፅእ ኢልካ ብፍላይ ርሓቕ ዝበለ ገጠራት ይዋዘዩ ኢሎም እዮም እቶም ደቂ ከተማ ነቶም ደቂ ገጠር። ኣብ ካልእ እውን መንደፈራ ተሎ ሕጂ ከባቢኡን ዘለዋ ሰብ ገጠር ከዓ ከምኡ ዓዲ ቀይሕ ተኸይድካ እውን ተመሳሳሊ ኣብ ከባቢኦም ዘለዉ ወይ ደቂ ኣምሓረ ኣብ ከባቢኦም ዘለዋ ገጠራሲ ይዋዘዩ ኢሎም እዮም እቶም ደቂ ከተማስ ንሕና ዳርጋ ንሓይሽ ገለ ዓይነት እዩ። በንጻሩ ብኸምዚ ምስ ክረኽብዎም ከለዉ ከዓ እቶም ገጠር ከዓ ጉድለታት ክረኽብሎም ከለዉ ሰብ ከተማ ከዓ ይዋዘዩ ኢሎም እዮም። ክዳንኩም ኢኹም ኣፅሪኹም ትኸዱ ለባማት ትመስሉ እምበር ገለ ኢሎም ከዓ ክረኽብሎም ከለዉ ከዓ መዓት ጌጋታት ከዓ ኣይንሕፍዎም እዮም እቶም ሰብ ገጠር እሞ ብዛዕባኡ ና ሓንቲ ዕላል ነይራትካ። እወ፣ ሚንዱ ዝበሃል ሰብኣይ እዩ። ጥዑም ሰዓት ዘከርናዮ። ኣቦይ ሰመር ኣብ ገብርሄት ዝበሃል ኣብ ኣስመራ ወዲ ሓዉ ሕፀ ነይሩ፣ ወዲ ትልንቲ ገብረ በዓል ደቂ ፅኑዓ ድዩ? ዓዲ ናህባይ። ዓዲ ናህባይ። እወ፣ ባብ ትልንቲ ገብረ ሃንስ ዝበሃል ኣቦኡ ሕፀ ምስ ነበረ ኣብቲ ሕፀ ኣቦኡ መዋቲ እዩ፣ ሓው ኣቦኡ ሕፀ እዩ መፂኡ ኣብ ዓዲ። ሕጂ ሰብኣይ ከም ዝብለካ ኣለኹ ጫማ ከምዚ ድመልስ፣ ክዳውንቱ ሓፂር እዩ፣ ቆቢዕ ከምዛ ናተይ ትገብር፣ ኩሉ ከምዛ ናተይ ትገብር። ጀዲድ ኣበይ ጀዲድ ከዓ ክደን። ሕጂ እቶም ኣስመራ እቶም ናብቲ ሕፀ ድኸዱ ዕሩኽ ኣቦኡ ነቲ ፍፁም ኩሎም ፖሊስ እዮም። ፖሊስ ዓባይ ናይ ቀደም ሰብ ክራባታን ባድላን እዮም። ሕጂ እሳቶም መማኪኖም ሒዞም ናብቲ ሕፀ ኮይዶም። እቲ ሰብኣይ ግማሉ ይረኸበን። ድሓር ኣታ ፍፁም ኢልዎ፣ ሆይ ኣነ ዳ ምስ መን ክስቀል ኢልዎ። ዋ ምሳይ ይብሎ። ፅዒንዎ ናብቲ ሕፀ ኸይድ። ኣብቲ ሕፀ ምስ ከዱ ኮፍ ኢሎም፣ ሕጂ እንታይ ኢኻ ትብል? ባህሊ ክብሪ፣ ክብሪ እዩ። ክብሪ ኣለዎ። ናይ ጓል ከዓ ከበድቲ እዮም። ሕጂ እንዳ ወዲ ብድድ ኢሎም ክዛረቡ ስለ ዝግብኦም ብድድ ኢሎም ተሲኦም። ተዛረቡ፣ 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 ተዛረቡ። ስጋይ ስጋኻ ምሽ ኣሎ? ተዛረቡ፣ ስጋይ ስጋኻ ተባሂሎም። ኣባኹም እዩ፣ ኣባኹም ኢሎም ነቲ ሰብኣይ። ተዛረቡ ደኣ ኣባኹም ኢልዎም፣ ተዛረቡ ደኣ ኣባኹም ኢሎም። ምክንያቱ ማዕርግ ኣለዎ፣ ክዳውንቲ እዮም ዝርእዩ ኣለዉ። ናይ ሃገረሰብ። ንሳቶም ባድላን ክራባታን ገይሮም ጫምኦም ማሕማሕ ኢሎም ወልዊሎም እዮም። ድሓር እንታይ ይብል ኣቦይ ሰመርኣብ? ኣታ ንሕና ንህልካ ደጊም ፍቕርኻ ዝደልየ ጓልካ፣ ጽልእኻ ዝደልየ ጓልናም ካብ ልቦታትና፣ ጓልኩም ደሊና ኢና መፂና ጓልኩም ክትቡና እብሎም። ሂብና ኢና፣ ተቐመጡ፣ ብልዑ ስተዩ እብሉና ጓል። ዳሕራይ ኮፍ ምሰሉ፣ ክበልዑ ክሰትዩ ኮፍ ምሰሉ፣ ስዋ ምዕዳል ተጀሚሩ፣ ስዋ ተዓዲሉ፣ በልዋ ንኩልና ገለመለ ኢሎም። ሕጂ እቲ ሚንዱ ዝብለካ ኣለኹ፣ ዘረባ ይከኣልዎ ንሳቶም ትም እዮም ኢሎም። እንታይ ኢልዎም? ኣቱም ኣስመራ ኢልዎም። እንታይ ክብለና ደልዩ? ክዳንኩም ከ ይለባም ኢልዎም። ክዳንኩም ይለባም። ምክንያቱ ኣብ ሕብረተሰብና ልቦና ዝበሃል እንታይ እዩ? ዘረባ እዩ። እወ። ስኢካ ይኮንካ ሰሒሽካ ትኸይድ። ኣብ መርዓ ክትከይድ ከለኻ ሰብ ርኢ ኢልካ ይኮንካ ትኸይድ። መን እዩ ዘረባ ደውድቕ? መን እዩ ልቢ ሰብ ዝሃርም? መን እዩ ኣብቲ ናዕታ ዝፈጥር? ኣብቲ ዘረባ ቋንቋ ናዕታ ፈጢሩ ልቢ ሰብ ክሰልብ ዝኽእል። ምክንያቱ ኣዝዩ ኣገዳሲ እዩ። ረቂቕ ነገር እዩ። ኣብ ጓል ሃሙና ዘሎ ዘረባ ኣዝዩ ረቂቕ ነገር እዩ። ስለዚ ልቦና ኣብ ክዳን ዘይኮነ፣ ልቦና ኣብ ውሽጢ ጌርካ ቃላት ብኸመይ ተውፅኦም፣ ብኸመይ ልቢ ሰብ ትማርኽ እዩ ተወሳኒ። ኣብቲ መጀመርያ ግን ሓዲጎም ኩሎም መመኪኖም ሒዞም ዳስ መካይን ኮይኖም እዮም ጎዮም። ጫማኦም ኣብቲ ኣውሪዶም። ዳስ ምስ ኣተዉ ከዓ ዛረብ ደለ። እወ፣ ክቡራትን ክቡራንን ተኸታተልትና፣ ክዳንኩም ምስ ውልዶ ማሰኛን ኣብ ተረካቢ ዘረባ ክእለት ዘለዎን ኣቶ ገብረ መድህን እስጢፋኖስ ወልደስላሴ ገሬ ዘካየድናዮ ቀዳማይ ክፋል ትሕዝቶ ኣብዚ ፈጺምናዮ ኣለና። ካልእ ግዜ ምስ ገሬ ዘካየድናዮ ዕላል ሒዝናልኩም ክንቀርብ ኢና። ደጊምና ርሑስ ዒድ ኣልፈጥር ንብል። ኤፍረም ግደ፣ ሰላም ወሰናይ።